መቸም ቆልዑት ኮይና ህፃናት ኮይና ብብዝሒ ካብ ንሕተቶም ሕቶታት ምስ ዓበኻ እንታይ ክትከውን ኢኻ ትደሊ ሕልምኻ እንታይ እንዳበሉ ብዙሓት ሰባት ሓትና እዮም መዓነ ክንደይ ካባና ኢና ግን ሕጂ ምስ ዓበና እቶም ብድፍረት እንፅውዖም ዝነበርና ክኾኖም ይደሊ ኢልና ንብህጎም ዝነበርና ሕልምታት ነስተማቕሮምን ንነብሮምን ዘለና ዝሕጂ ሰዓት ብቁፅሪ ብጣዕሚ ኣዝዩ ውሕድ እዩ ካብዚ ንርድኦ ሓደ ነገር እንተደኣ ሃልዩ ሕልምታት ስለ ዘይብልና ደይኮንና ሕልምታትና ዘየስመርና ወይ ህይወትና ዘይቀየርና እኳ ደኣ ነቶም ንሓልሞም ዘለና ሕልምታት ከስምር ዝኽእል ሲስተም ብዘይ ምህናፅማ እዩ እቲ ንሕና ንሓልሞ ሕልሚ ወይ እቲ ንሕና ንብህጎ ዘለና ባህጊ ናብ መሬት ዘይወርድ ኣሎ እምበኣርከስ ኣብ ናይ ሎሚ ቪድዮ ብኸመይ ኢና ብጣዕሚ ኣዝዩ ወሳንን ቁኑዑን ዝኾነ ሲስተም ወይ ከዓ ስርዓት ብምህናፅ ሕልምታትና ከነስምር ዝኽእል ድብል ብሰፊሑ ኣብ ናይ ሎሚ ቪድዮ ንሪኦ ክኸውን እዩ ሰላምታ ይድረስዓኩም ተኸታተልቲ ኣይዲያል ላይፍ ምሳኹም ዘለኩ ካልእ ሓዊኹም እየ ነፍስኩም ንምዕባይ ናብ ዩቲብ ትመፁ እንተሃልይኹም ኣብ ልክዕን ቅኑዕን ቦታን ኢኹም ዘለኹም ሳብስክራይብ ብምግባር ቤተሰብ ኩኑ በቀጥታ ናብ ናይ ሎሚ ቪድዮ ከብለኩም ሓደ ግዜ ኣብ ገጻት ፌስቡክ ዘወር ክብል ዝረኣኳ ፅሕፍቲ ከምዚ ድስዕብ ትብል እቶም ቀደም ፓይሎት ክኸውን እየ ዶክተር ክኸውን እየ ሳይንቲስት ክኸውን እየ ንብል ዝነበርና ሰባት ሕጂ ሰዓት ኣበይ ኮን ንህሉ እንታይ ኮን ንሰርሕ ንህሉ ኢሉ እቲ ሰብ እቲ ይሓትት ናብ ኮመንት እትው ኢለ እንተረኣፎ ድማ መብዛሕትኡ 100% ብዝበሃል መጠን ብምሉእ ሰብ ኣሽንኳይ ዶ ሕልምታተይ ክነብሮ ሲ ግደፈንስከ ኣነ ከምዚ ኩነታት እየ ዘለኹ ህይወት ከቢዳ ክርኢ ስራሕ ከማን ስኢነ እየ ዘለኹ ኣሽንኳይ ሕልምታተይ ከስምር ዝብል ብዙሕ ፅሑፋት የርኤ ስለዚ ካብዚ ንግንዘቦ ሓደ ነገር እንተደኣ ሃልዩ ኣሕዋት ሕልምታት ስለ ዘይብልና ኣይኮነን ህይወትና ዘይሰምር ወይ ከዓ ህይወትና ከምቲ ንሕና ንደልዮ ዘይከውን ዘሎ እኳ ደኣ ነቶም ሕልምታትና ከስምር ዝኽእል ሲስተም ስለ ዘይብልና እዩ ሕልምታትናን ባህግታትናን ራእታትናን በርዒኑ ዝተርፍ ዘሎ እዚ ሲስተም እዚ ግን እንታይ እዩ ከመይ ጌርና ኢና ኸ ክንሃንፆ ንኽእል ኣብ ናይ ሎሚ ቪድዮ ብሰፊሑ ንሪኦ ክኸውን ብቐሊሉ ንምርዳእ እስኪ ሓደ ናይ ዓለባ ፋብሪካ ዘለዎ ሰብ ንዕኡ ነልዕል ሓደ ሰብ ናይ ዓለባ ፋብሪካ እንተደኣ ሃልይዎ ክዳውንቲ ዝሰርሕ ናይ ዓለባ ፋብሪካ ከምኡ ደፍሪ ናይ ዓለባ ፋብሪካ እንተደኣ ሃልይዎ ስቂሉ ይኮነ መቸም ነቲ ናይ ዓለባ ፋብሪካ መጀመርያ ድሃንፆ ክሃንፆ እንከሎ ገንዘቡ ከውፍር እንከሎ ነቲ ሲስተም እቲ ተረዲኡ which is የኽስቦን የኽስሮ እንታይ ከም ዝገብር ተረዲኡ ነቲ ሲስተም እቲ ከኣተው እንከሎ መጀመርያ ክኸስብ ከም ዝኽእል ገለ እምነት ስለ ዝተረኣዮን ነዚ ካምፓኒ እዚ እንተደኣ ከፊትዮ ነዚ ፋብሪካ እዚ እንተከፊትዮ ድማ ክዳውንቲ ከምዚ ገይረ እንተደኣ ሰሪሐ ድማ ንሰባት እንተደኣ ረኪቦሎም ድማ እዚ ፕሮዳክት እዚ ፍርያት እዚ ድማ ፅባሕ ንጎ ኣታዊ ክህበኒ ይኽእል ኢሉ ብእምነት እዩ መጀመርያ ነቲ ካምፓኒ እቲ መስሪትዎ ብድሕሪ ድማ ነዛ ብእምነቱ ዝመስረታ ካምፓኒ እንተደኣ ከቐፅላ ኮይኑ ናይ ብሓቂ ድማ ፍርያማ ኮይና ክትቅፅል እንተደኣ ደልያ ድማ ግዴታ ነቲ ካምፓኒ እቲ ኣብኡ ዝሰርሑ ንዕኡ ደከናውኑ ነቲ ክዳውንቲ ነቲ ዓለባን ዝሰርሑ ሰራሕተኛካ ግዴታ ከድልይዎ እዮም እዞም ሰራሕተኛታት ተደይሃልዮም እቲ ካምፓኒ የለን ማለት እዩ ብድሕሪ ድማ እዞም ሰራሕተኛታት እዚኦም ካብ ሶኒ ክሳብ ቀዳምዲ ክሳብ ዓርቢ በቲ ዝተመደበሎም ግዜ እንተደኣ ልሙድ ዝኾነ ንጥፈታቶም ዘይካይድ እንተኮይኖም እዚ ካምፓኒ ኣይክቕፅልን እዩ ክቕፅል እንተደኣ ኮይኑ እዞም ሰራሕተኛታት ወግሐ ፀብሐ በታ ዝተመደበትሎም ግዜ ኣብቲ ካምፓኒ እቲ ኣብቲ ፋብሪካት ግዴታ ክርከቡ ኣለዎ ኣብኡ ዝገብሮ ልሙድ ንጥፈታት ድማ ኣሎ እዩ ብንጉ እንታይ ገብሩ እንታይ ዓይነት ማሽን ኦፐሬት ገብሩ በቲ ደድተዋሃቦ መደብ ናይ ስራሕ ከዓኒ ኩሎም ሩቲን ዝገብርዎ ነገር ኣሎ እዩ ሰዓት ክንደይ ኣትዮም ናብ ሰዓት ክንደይ ናብ ስራሕ ደኣቱ ብድሕሪኡ እንታይ እዮም ዝገብሩ መዓስ ዕረፍቲ ይወስዱ መዓስ ናይ ሻሂ ናይ ምሳሕ ሰዓት ኣለዎም ከዓ ንፍሉጥ ነገር እዩ እዚ እንተደኣ ኮይኑ ብከምዚ መንገድታ ካምፓኒ እንተደኣ ሲስተም ዘርጊሓ ትኸይድ ሃልያ ከዓ ኦፍኮርስ ኣብ መወዳእታ እቲ ዝደልዮ ፍርያት ከዓ ክረኽቡ ይኽእሉ እዮም ሂወትና እንደልዮ ሕልምታት ከነስምሮ ንኽእል ነገር ብከምዚ መንገዲ ይሰርሕ እምነት እንተዘይሃሊና እዚ ይኽእል ድብል መንነት እንተዘይሃሊና ብተኣምር ነቶም ሕልምታትና ከነስምሮም ኣይንኽእል ኢና ፋውንዴሽን ናይቲ ሲስተም ፋውንዴሽን ናይዚ ካምፓኒ ልክዕ ከምቲ እምነት ናይቲ ዋና ድኾነ ልክዕ ሕና ድማ ወነንትና ህይወትና ብምዃን ኣቐዲምና ኣነ ነዚ ሕልሚ እዚ ከተግብሮ ይኽእል እየ ዝብል ሲስተም ክንዘርጋሕ ክንክእል ኣለና ንሱ ጥራይ ግን ኣኻዲ ኣይኮነን እንታይ ደኣ ሰራሕተኛታት ከድልዩና እዮም እቶም ምስቲ ፅባሕ ንጎ ክንነብሮ እንደሊ ህይወት ምስቲ ፅባሕ ንጎ ከነስተማቕሮ እንደሊ ህይወት ከጨባብጡናን ነቲ ፍርያት እቲ ከምፅልና ዘኽእሉ ሰራሕተኛታት ድማ ከድልዩና እዮም እዞም ሰራሕተኛታት እዚኦም ድማ ልማድ ወይ ከዓ ልምድታት ኢልና ንፅውዖም ማለት ኣሕዋተይ ልክዕ ከምቶም ሰራሕተኛታት እዚኦም ነታ ካምፓኒ እቲኣ እንዳሰርሑ ከዓ ዝኾነ ፍርያት ዘቕርቡላ ኣለዉ እቶም መዓልታዊ እነተግብሮ ንጥፈታትናን ልምድታትናን እዮም ከዓ ፅባሕ ንጎ ንሳ ንብህጋ ዘለና ህይወት ከምፅልና ንኽእሉ እዚኣ እታ ካልአይቲ እያ እታ ሳልሰይቲ ኣዝያ ወሳኒ ዝኾነት ልክዕ ከምታ ካምፓኒ ክትቅፅል እንተደኣ ኮይና ከዓ ሩቲን ኣለዋ ወይ እውን ልሙድ ዝኾነ ንጥፈታት ኣለዎ ካብ ሶኒ ክሳብ ዓርቢ ክሳብ ቀዳምዲ ክሳብ ሰንበት ከዓ ከኣትሎም እቶም ሰራሕተኛታት ዝበልናዮ
ሕጂ እውን ንሕና እቲ ንብህጎ ህይወትን ንብህጎ ሰብን ክንኮኖ እንደሊ ነገር ክንጨባበጥ እንተደኣ ኮይና ልሙዳት ዝኾኑ መዓልታዊ እነተግብሮም ንጥፈታት ከድልዩና እዮም ኣሕዋተይ ኣብዘን ሰለስተ ነገራት ኣብቲ ይኽእል እየ ዝብል መንነትናን እምነትናን እንደገና ድማ ኣብቶም ልምድታትናን መዓልታዊ እንገብሮም ልሙዳት ዝኾኑ ንጥፈታትናን ዝተሰረተ ሲስተም እዩ ከዓኒ ምስ ንሕና ንብህጎን እንምንዮን እንብሎ ህይወት ከራኸበና ዝኽእል ኣሕዋት እምበር ኩላትና ኮ ባህጊ ኣለና ሕልሚ ዘይብሉ ራእይ ዘይብሉ ዝሓሸ ነገር ዘይደሊ ሰብ መቸም የለን ኩላትና እንደሊ ኢና ግን እቲ እንደልዩ ንብህጎን ዘለና ነገር በርዒኑ ዝተርፍ ደሎ ከየስመርና እንተርፍ ደለና ከዓኒ ነዚ ሲስተም እዚ ብዝግባእ ዘይምዝርጋሕና እዩ እምበኣርካስ ነዚ ሲስተም እዚ ከመይ ጌርና ክንዝርግሖ ከም ንኽእልን ሓደ ብሓደ እንታይ ክንገብር ንኽእልን ከዓኒ በዘን 5 መንገድታት ፅቡቅ ጌርና ክንርኢና ብቐጥታ ናፍታ ቀዳመይቲ ከብለኩም እታ ቀዳመይቲ ነዚ ሲስተም እዚ ክንዘርግሐ ትሕግዘና ወሳኒት ነገር ድማ ኣሕዋት እቲ ክንኮኖ ንደሊ ሰብ ሕጂ ምውሳን እዩ ምናልባት ከም ዝኽለኩም ፀናሕኩ ናይ ህፃንነትና ነገራት ክንደዮም ከለና ብኣና ድወሰኑ እንደይ ክኾኑ ይኽእሉ እዮም ኣብ ከባቢና ዘሎ ሰብ ዶክተር ስለ ዝበለ ኣብ ከባቢና ሰብ ዘሎ ሰብ መምህር ስለ ዝበለ ወይ እውን ሳይንቲስት ስለ ዝበለ ንብሎም ንማለት ደኣ እምበር ናይ ብሓቂ ውሽጥና ትንክፉ ናይ ብሓቂ ድማ ክንገብሮም ንደልን ንብህጎም ነገራት ዘይክኾኑ ይኽእሉ እዮም ስለዚ ቀዳመይቲ ነዚ ሲስተም እዚ ዘርጊሕና ዝሓሸ ሂወት ንክንነብር እተኽእለና ወሳኒት ዝኾነት ነገር እቲ ክንኮኖ እንደሊ ሰብ ሕጂ ምውሳን እዩ ምናልባት እስኪ ረእይዎ ይኹም ህይወትኩም ኣሕዋት ፅባሕ ናይ መወዳእታ መዓልትና እያ እንተትበሃል እሞ በዛ ሕጂ ሰዓት ዲና ነዛ ህይወትና ክንውድኣ ንደሊ ወይስ ገለ ክንገብሮ ንደልን ከነተግብሮ ንደልን ድኾነ ንብህጎ እንምንዮ ንብሎ ነገር ኣሎ እዩ መቸም ኣብ ውሽጢ ኩላትና ድኾነ ነገር ኣሎ እዩ ስለዚ እንታይ ኢና ንገብር እንተደኣይኩምኒ ነቲ ክንኮኖ ንደሊ ሰብ ኣቐዲምና ክንውስኖ ክንክእል ኣለና ኣብ ሕጂ ሰዓት ኮይና ከም ዝኽእለኩም ከለኹም ምናልባት እንታይ ሒዘ እሞ ክወስኖ እንታይ ነገራት እሞለኒ ንዓይ ማለት ንዑ ንብህጎ ክጭብጦ ረሓስሙ ብዙሓት ሕልምታት ኣለኒ እንዲ ራእይታት ኣለኒ እንዲ ግን ካበይ ከወፅእ ገንዘብ ከመይ ጌር ሕጂ ክውስን ክንብል ንኽእል ኢና ክንገብሮ ንኽእል ነገር ኣሎ እዩ ኣሕዋት እንተደኣ ነዚ ሲስተም እዚ ቀስ ብቐስ ብኸመይ ከም ንዘርግሖ እንዳተረዳእና ክንከይድ እንተደኣ ክኢልና እመኑኒ ምስቲ ንብህጎ ደልና ሰብ ምጭብባቕና እንደይተረፈ ዝኾነ ሰዓት ስለዚ እስከ እንታይ ዓይነት ሰብ ክኸውን ዝደሊ ኢለ ነብሰይ ክሓታለል ኣነ ኮፍ ንበል እሞ ከመይ ዓይነት ሰብ ክኾን እየ ዝደሊ እንታይ ዓይነት ነገራት ከተግብር ትደሊ እቲ ፅባሕንዎ ክምስርቶ ዝደሊ ሰብ ከመይ ዓይነት ሰብ እዩ ኣብ ሕጂ ሰዓት ክንዕኡ ከነምፅኦ ንፈትር ኢና ሕጂ ንወስን ናበይ ኢና ክንከይድ ንደሊ እንታይ ኢና ክንከውን ንደሊ እቲ ክንኮኖ ንደሊ ነገር ሕጂ እንተደኣ ክንውስን ክኢልና ብድሕሪኡ ናብኡ ንምኻድ ዘኽእለና ሲስተም ካብ ቀሊሉ ክንዘርጋሕ ንኽእል ኢና ዕቡድ ክኸውን ንደሊ ኢልካ ጥራይ ምሕሳብ ወይ ዕቡድ ክኸውን ንደሊ ምባል ኣኻሊ ይኮነ ኣሕዋት እንታይ ዓይነት ዓወት ኢና ንደሊ ዘለና ምናልባት ገሌና ጥዕና ደሊና ክንኮን ንኽእል ኢና ገሌና ናይ ፋይናንሻል ሽግር ሃልና ፋይናንሳዊ ፀገም ሽግርና ክንፈትሕ ደሊና ክንኮን ንኽእል ኢና ገሌና ኣብ ዝምድናና ገሌ ሽግር ሃልዩ ድሓሸ ዝምድና ዝበለፀ ነገር ደሊና ክንኮን ንኽእል ኢና ስለዚ እንታይ ንግበር ኣሕዋት ዕቡድ ክኸውን ንደሊ ጥራይ ምባል ገዲፍና እቲ ንደልዮ ነገር እንታይ ምዃኑ ስፔሲፊካሊ ንረዳእዮ እሞ ንዕኡ ንምዃን ከዓኒ ሕጂ ንወስድ ኪሮን ወረቐት ንውሰድ እሞ እንታይ ኢና ክንኮን ንደሊ ኣበይ ክበፅሕ ደሊና መጀመርያ ነቲ ነገር እቲ ኣቐዲምና ንወስነሉ እንደገና ድማ ንኣብነት ሓደ ሰብ ጥዕና ደልዩ ኣሎ ንበል እሞ ጥዑይ ክኸውን ደሊ ዘይኮነ ንጥዕናይ ሓላፍነት ዝወስድ ሰብ ኣነ ክብል ክኽእል ኣለዎ ምናልባት ፋይናንሻል ሽግር እንተደኣ ሃልዮ ማለት ሓደ ክምሎ ደሎ ነገር እንተደኣ ሃልዮ ኣነ በቃ ፋይናንሻሊ ፍሪ ብምዃን ቤተሰበይ ከምዚ ሕግዝ ኣለኹ ስድራይ ከም ዝረዳእ ኣለኹ ድብል ገለ ነገር ኣብ ውሽጡ ከስርፅ ክኽእል ኣለዎ እዚኣ ድማ እታ ቀዳመይትን ወሳኒት ዝኾነት ነገር እያ እዚ ምስ ገበርና እታ ካልአይቲ ነገር ድማ እቲ ክትኮኖ ትደሊ ሰብ ዘለዎ ተግባራት እንታይ ድመስል ኮፍ ኢልካ መፅሓፍ እዩ ይሲ ምስቲ ንሕና ክንኮኖ ንደሊ ሰብ ምስቲ ክንነብሮ ንደሊ ህይወት ዘጨባብጡና ልምድታትና እዮም ከየጨባበጡና ዝተርፉ ድማ ልምድታትና እዮም እስከ ረእይዎ ይኹም ብኣእምሮና ብኡ ነቲ ሰብ እቲ ንረኣዮ እስኪ ኣበይ ቦታ እዩ ዝውዕል ንሱ እንታይ ዓይነት ተግባራት እዩ ዘለዎ ከመይ ዓይነት ኣተሓሳስባ እዩ ዘለዎ እንታይ ዓይነት እምነት እዩ ዘለዎ ውዕሉ ከመይ እዩ ድመስል ምስ በዓል መን እዩ ዝውዕል እቲ ናቱ ሶሻል ሚድያ ከመይ ዓይነት ሶሻል ሚድያ እዩ ኤቭሪዴይ ድገብሮ ኩሉ ንጥፈታቱ ከመይ ዓይነት ንጥፈታት እዩ ድመስል ድማ ሕጂ ሰዓት ነቲ ሰብ ክትላመሶ ክትክእል ኣለካ ይሲ ዘቂልካ ስለተመናኻ ጥራይ ነገራት ስቕ ኢሎም ኣይመፅን እዮም እቲ ትምኒትካ መሬት ናብ ዝለብስ ተግባራት ክልወጥ ትኽእል ኣለዎ ስለዚ እስከ ሕሰብዎ ይኹም ናይ ብሓቂ እቲ ስኹም ተሓልሞ ትብህብዎ ህይወት ዝነብር ሰብ ሙሉ መዓልቲ ቲክቶክ ስክሮል ክገብር ይውዕል ዲ ዘድልዮ ነገራት ክርኢ ይውዕል ዲ ኣብ ሙቪ ኣብ ካልእ ነገራት ትናቱ ንጥፈታት የውዕሎ ዲ ወይስ ናይ ብሓቂ መፅሓፍ እዩ ዘንብብ ወይስ ናይ ብሓቂ ብዝጠቕሞ ቦታታት እዩ ዝውዕል ምስ በዓል መን ኢኻ ድውዕል ናይ ብሓቂ ተስፋ ድህብዎ ኢሊቬት ዝገብሮ ምስ ፅቡቕ ነገራት ርክብ ዘለዎም ሰባት ወይስ ምስ ኔጌቲቭ ነገራት ዝነግርዎ ንድሕሪት ምስ ዝመልስዎ ምዞም ሰባት እዚኦም ይውዕል
مسمن مخون دوال زي أخا موسانا بدي خريو بتعمي ممسحتنا دي شجرنا حالي نقدر أهلي خاني اتحلمنا بتعمي عابس لدخون ويكأن بيو روحو كوينس لدسمعنا أتو ما أفتق أنا ضلوا تكبارات أكندي متكبار نعوم حيزنا أكندي بتسفى مجمر تسفانا زغورت أنا تعافي حلمنا لازم تاي نقبر مسيلكم السيستم زي بتقبع بيولد مقبار أفتم لمدة عتناينا سرح لازم تاي نقبر أساسا سيتي نعشت تكبارات كنا وجه كوف نبلو ما عتلي سحنتني إيشتي كنقبر نخل دخول تكبار انت هل نعم مجمرة نتكبر من البات أبيدنا رولو نجر دخول نجر كل خوني which is maybe social media نقول تسينا سكرول نقبر انت عندنا نزالم دزي أقديفنا نقول معزنا متقولت ندمس كان نجيب مال خون خيلي أتنبه كون دليل نبلو نجر نقول بزقب عم تسحب خون خيلي حلمنا أنا بسمار إذا حجزنا سبات نعوم مختار نعوم فلو مقبر دخولنا مسحات من باب ويكي كان دخولنا إينو سوشيال ميديا أتويل كخالي أبيتي بنحاس تكمل نجارات مرأي كخون خيلي تقدر ميدك النص دان كالستي بس كي قللتي كانت تقولون نخل قال نجارات ما تشمع اللوين أتحساسبنا كعريد خلو أمرنا كقالي يزخلون أي بحكي لبنا كمان نقول بزحف نجارات كأني كانت تكبر نقلنا اسكن رأينا نزوم نجارات يوم كأني نحوم مجمرة انت خنقورم كن كلالنا ترى يكون قنلا بس ممكن كلالنا حوات زياو تاسال سيتيا ترى عيت دما بتعم أزي أوساني تكون تنجر حلمنا على مسمار بتعم أزي متشو دخون environment متشو دخون أكوابي كن فتر كن كلالنا أبدأ أنا زلوا سبعة متشو بنعوم مسانا زي الرفيع أخوات من مخان كه نجار كاسي مسمن كم تخيل نجارني واي كونندي نايبوت هاتنا مسألة سوي لما يمثلون اتمن تايسي سب دمثل نوعلو سب دمثل عكبابي سب دمثل لا تم درخمهم دلو سبات نعومي نترك تاتلو دلو سوشيال ميديا حاجة زمن عن أخوينو سلزم تاي نتناتنا environment متشو نقبرو حلمتاتنا نسمع زي حق زنا نقبرو نب حلمتاتنا زدف الناس مسانا كخيد كخيد كخيل عنده ويابتم مسانا دلو أكن الحريد قوتنا ويا تخيلني قارو لنا تسفانا دوسدو ويون إنرجينا دوسدو كابر خون هفتقانا دلو سبات هاجو خازو مناسبات انت كوني إلا انت قبرنا يامك كوني إلا خيدنا انت تفالتنا يامك بحاجرو اتناتنا environment نعوتنا نحلمنا متشو أخن قورو خن كيل عدنا كم تربول كخون دما اتتصبح نبوه قرر لناسب عذي لا يبوت عيدوات انتي نجراتي تقبر عم زي تأكمنا السوشيال ميديا سكرول كقبر ويدخون ورتات كري زي تأكم نجرات متشم كونسيم أي قبرني كوني لو قاد أنا نفتح المتك خد حوز نجرات عم تقبر نعو عم نكتتاري دركب أي كون عندي حواتي بس كي environment نرأي بتعمي فكر له أبجز أبينه أفتناتنا عون نمنتها أنت رأي كوني إذا سبب زيهم ويزيد لنا أكبابي كتسألونا قدي تاي حجك عزمنا متقوين سوشيال ميديا لو بتعمل حاجة بيني زقونا أمرنا زتك أنت تتغينا لوجين حبا حوت كقنات فنا زتك سوشيال ميديا زي سلازي واسكي إن رأينا ما لتنتهينا خن قبرنا خير أفضل نجرازيهم اسكي نسرح أكبابينا بعلنا خلي الناس كن نمرتو ناي بحكي نعلى لخن كي مزح جزنا مزدوفنا عجيو خامس دولنا كمان هذا ما حلمي مزدلهم سبات كم عين سيستم نقدر إذا نقدر خن قبر ترى أخينا of course إن إلنا نداس رجعنا نفتن دري عود كأخلاتنا مخدنا زي ترى في حوار أتحم شيء والسنة الزخولة نقدر ما حلتاوي من الوقت أصوم المودة أتاخون خيل ويقول مشت كودم نسبر كأخون خيل ويا أفريقيا أصوم خون خيل نفس جمجمة مقبل معرخ نديس كنت سبتسي نايبة حق تلابيشي وإيداري انتهي نقراتي جيرة نايبة حق كم قالي ترخي بدي كجبري لجيرة إذا نت نقرات كستاخي أستاخي لدي بمبالك علي نت سيستم كاتصبو غير كريفاين مقباري عملت لك خمس كامبان خن ريت أنا انت رأت الماشين تي أبو خميس سرحان لو زير انت أخوينو تي وانو دغنا خيل تم صراحة نجاها زي كتاتلهم ترى أخوين كم دليتهم يعطوي واتش يبولون ترى أهليو زي كتاتلهم ترى أهليو جمجمة زي قبرلهم ترى أهليو of course تكامبانة مخسارة دي ترفي نحن غالي قمقم حجي أو كمي ما نتعين تقباراتنا خلنا تقبرنا تكبيرنا دلنا لا يبحك كم قالنا تراخيبنا دينا انتهي نقراتنا خجرنا دلنا بزقب درسنا خنقمقم خيرنا سلازم بتنسل إذا حموش من قد تاتجرنا أنا تنسل قد الناس بنا من النتات كالي كان هانت أن خينا قداميتي تامن النتات بدحري نتي حبيت شوي كلام دتاتنا بدحري ما نتوم حبيتنا روتين مقباري نعم كان مع التاوي وزرا بتاوي نبلع حل هذا سو for example let's say كبدت كقنص دري الله عندنا وين ما تعيك هون دي تعنا خرا كبدري الله نبات هتقدم هنا تمنى تكون زلوا maybe حج ساعات أبصلنا تزلوا دخون حما ويدخون تعنا مسعان كل خوني تقدمي تتجبر زلوا نجر نقبلت فت أرزي حتى تخوها بكميدي بالعكنا سلزي أنت هي تقدم قدم ما هاف محتاج كم تقدم تردي بقى فتعري مولو تعناك هبني ينعي مولو تعناك استماقر خيلي فتعري مسيحلون لازم أمنة ننوس دقاقيبو
ክነግራ ክኽእል ኣለዎ ናባት ኣፊር ምግባር ክኾን ትኽእል እዩ ስለዚ በቃ ኣነ ንጥዕናይ ሓላፍነት ትወስድን ናይ ብሓቂ ጥዑይ ኣካላት ዝውንንን ሰብ እየ ዝብል እምነት ክሳብ ዘይሃለዎ ኣብ ልምድታት ኣይክሰርሕን እየ እንተዳ ናብቶም ልምድታት ተኸይዱ ከዓኒ ብድሕሪኡ ኦፍኮርስ ንዑ ዝጠቅም ሓሳባት ክሓስብ ኣብ ምስጋና ክውዕል እንደገና መሊሱ ድማ ንዑ ዝጠቅም ምናልባት ማይ ዲ ክሰቲ ኤክሰርሳይዝ ዲ ክሰርሕ እንደገና ዝተፈላለዩ ንጥዕኑ ጠቐምቲ ዝኾኑ ምግብታት ክበልዕ ካብቲ እምነት ከዓኒ እቲ ልምዲ ይመጽእ እዞም ልምድታት እዚኦም ከዓኒ he has to stick with them ስቲክ ክገብር ክኽእል ኣለዎ ምስቶም ልምድታት እዮም ናብ ሩቲን ክቕይሮም ክኽእል ኣለዎ ንጎተሲ እንታይ ከም ዝገብር ፍሉጥ እዩ በቃ he knows what he እንታይ ክገብር ከም ዝኽእል ይፈልጥ እዩ so that's what we need to do ንሕና ክንገብሮ ዘለና ነገር ንሲ ስለዚ ሕዋት ምናልባት ክብደት ምቕናስ ክኾን ይኽእል ገለ ክኾን ይኽእል ብዛዕባ እቲ ክብደት እቲ ምቕናስ ደይኮነ ክንዛረብ ዘለና ብዛዕባ ፅባሕ ንጎን ናሃንፆን ክንኮኖ እንደል ነገር መጀመርያ ሕጂ ክንውስን ክንክእል ኣለና እዚ ኣካላት እዚ ይውንነ ሓላፍነት ነዚ ሰውነተይ እዚ ይወስደ ክንብል እንተራእሰና ኦፍ ኮርስ እምነት እቲ እንዳተሓየደ ብድሕሪ ድማ ክንሰርሕ ዘለና ኤክሰርሳይዝ ብቐሊሉ እንዳተግበርና ሩቲን ጌርና ከዓኒ ነቶም ልሙዳት ዝበሃል ንጥፈታትና ክንክተኖም ንኽእል ኢና ንኣብነት ሓደ ሓውና ከዓ ንበል ወይ ፋይናንሻል ፍሪደም ደሊዶ ንበል ንቺዝ ብገንዘብ እንዳተሸገረ ስለ ዘሎ ገንዘብ እኩል እንተድረክብሞ ስድርኡ እንተድሕግዝ ሜይቢ ከምኡ ደሊሎ ንበል እዚ ሰብ እዚ ሕልሚ ኣሎ ውሽ ስድርኡ ክሕግዝ ቤተሰቡ ክሕግዝ ናይ ብሓቂ ንነብሱ ኮይኑ ከዓኒ ንስድርኡ ብርሃን ክኸውን ደሊሎ ንበል ሰብ እዚ ሕልሚ ኣለዎ እዩ ሕልምታቱ በርኢኖም ንኽተርፍ ዝገብሩ ዘለዎ ግን እቲ ቀዳማይ እምነት እዩ ክንብል ፀኒሕና መንነት እዩ ክንብል ፀኒሕና እቲ ካልኣይ ልምድታት እዩ እንደገና ድማ ብድሕሪ ትናስክ ሩቲን እዩ ስለዚ እንታይ ክገብር ይኽእል ሰብ እዚ ኣቐዲሙ በቃ ኣነ እቲ ዝደልዮ ዓይነት ኣታዊ እንዳረኸብኩ ንስድራይ ክሕግዝ ዝኽእል ሰብ እየ ዝብል እምነት ኣብ ውሽጡ ከተኽርፅ ክኽእል ኣለዎ እዚ ከይገበረ ናብ ስራሕ እንተኣተወ እዚ ከይገበረ ናይ ብዙሕ ነገራት እንተኣተወ ብጣዕሚ ፃዕሪ ጥራይ ዝኾነ ሂወት ፃዕሪ ጥራይ ዝኾነ ኩሉ ነገራት እንደገና እቲ ዝደልዮ ነገር ስለ ዘይረክብ ደሎ ድማ መሊሱ ስትረስ ብጣዕሚ ይክጭነቕ መሊሱ ሞር ንምንታይ እንዳፃዓርኩ እንዳበልኩ እቲ ነገራት ዘይረክብ ይኽብል ይሺ ኣብዛ ሂወት እዚኣ ንወሃቦ ፍረ እምነትና እዩ ስለዚ ቀዲምና ክነስተኻኽሎ ዘለና እምነትና እዩ ስለዚ ሰብ እንታይ ክገብር ይኽእል እዩ ኣቐዲሙ እቲ ክኾኖ ዝደልዮ ነገር ክኾኖ ከም ዝኽእል ንነብሱ ክነግራን ፈጣሪኡ ተፀጊዑ ድማ ዝሓሸ ሂወት ፈጣሪ ከም ድቦ ተረዲኡ ጉዕዙ እዩ ክዝበር ዘለዎ ስለዚ ቀዲሙ በቃ ኣነ ንቤተሰበይ ብርሃን ድኾንኩ ንቤተሰበይ ድሕግዝ ካበይ ሓሊፈ እኳ ደኣ ንሕብረተሰበይ ብርሃን ድኾንኩ ሰብ ኢሉ ክብገስ እንተደኣ ክኢሉ ነዚ እምነት እዚ ከዓ ውሽጡ ክስርቶ እንተደኣ ክኢሉ ብድሕሪኡ ብቐሊል እዞም እምነታት እዚኦም ናብ ተግባር እዮም ደምርሑና እዚ ብድሕሪኡ ትናቱ ሃቢት ወይ ከዓ ትናቱ ባህርያ ትናቱ ልምድታት እንዳተቀየረ ይመጽእ ስንታ ክገብር ጅመር ሰብ እዚ ወላብ ካሕጂ ሰዓት ገንዘብ እንተደይሃለዎ ኣብ ጅቡ ወይ እውን ተወስኹ ሓልሞረሎ ሕልሚ ከስምረሉ ዝኽእል ዝኾነ ገንዘብ ወይ ገለ መበገሲ ወላ እኮ እንተደይሃለዎ ግን እምነቱ ናብ ምንታይ የምርሖ እንተደኣልኩምኒ ናብ ልምድታት የምርሖ ገንዘብ ብኸመይ ከም ዝርከብ ከፅንዕ ጅምር እንታይ ዓይነት ስራሕ ንዕኡ ከም ደዋፅኦ እሱ እንታይ ከም ድፈቱ እንታይ ከም ድገብር ኣብ ከባቢ ደለዉ ሰባት ከመይ ምዃኖም ደንብቡ ድርድኡ ደፅንዑ ናይ ብሓቂ ከዓኒ ሕልሚ ከምኡ ዘለዎ ኣብ ከባቢ እውን ኣብቲ ናቲ ሶሻል ሚድያ እውን ቅሬታ ኣብ ድማ ኣትው ኢሉ ናይ ብሓቂ ፋይናንስ ከመይ ከም ዝሰርሕ እንታይ ከም ዝግበር ገንዘብ ብኸመይ ከም ዝመስእ ኣእምሮ ከመይ ከም ዝሰርሕ እንታይ እዚ ነገራት እዚ ከፅንዕ ድውዕል እዚ ነገራት እዚ ሃቢት ናቱ ዝገብር ኣብ ዝኾነ ቦታ ከይዱ እቶም ሰባት እቲኦም ዝገብርዎ ደለዉ ቢዝነስ እቶም ሰባት እቲኦም ዝሰርሑ ደለዉ ስራሕ ከመይ ይሰርሑ ከም ደለዉ ብነፃ ከገልግል ይኸይድ እዩ ከምዚ ዓይነት ንጥፈታት ወይ ከዓ ከምዚ ዓይነት ባህርያት ተጥሪ ኢሉ ይጅመር እንደገና ደጋጊሙ ዝገብሮ ሩቲን ስለ ዝህልዎ ደጋጊሙ ዝገብሮ ነገራት ስለ ዝህልዎ ብንጉ ተሲ ደማር ተደኣ ነይሩ ሕጂ ብንጉ ተሲ ናብ ምስጋና እዩ ዝኣቱ ብንጉ ተሲ ሜይቢ ናብ ዘይጠቀም ሶሻል ሚድያ ዝኸይድ እንተደኣ ነይሩ ሕጂ ግን ብንጉ ተሲ እንታይ ይገብር ናበይ ይኸይድ ሂድናወስ ተረዳዲና ኣሕዋት እዛ ሲስተም እዚኣ ክሳብ ብዘርጋሕንያ ድማ እመኑና ኣሕዋተይ ናብቲ እንደልዮ ሕልሚ ኩላትና ንፃሕና ተርፊ እስኪ ሓንሳብ ነዛ ቪድዮ ጠጠው ኣብልዋ ኢኹም እስኪ ፕሊስ መጀመርያ ዲሳይድ እንታይ ክንከውን ከም ንደሊ እስኪ ንወስን ወይ ክትቅይርዎ ትደልዩ መንነት እንታይ ብጣዕሚ ዘሸግረኩም ደሎ ኣነ እኮ ከምዚ ኢድና ዝሓዝናዮ መንነት ኣብኡ ደሎ እቲ ቀንዲ እቲ ወሳኒ ዝኾነ ነገር ሕልምታትና ንኸይነስምር ዝገብረና መንነትና እዩ ሕልምታትና ንኸይነስምር ዝገብረና ከዓ መንነትና እዩ ስለዚ ኣብ ቪድዮ ጠጠው ነብላ እሞ ፒሮን ወረቐትን ሒዝኩም እንታይ ኢኹም ክትኮኑ ትደልዩ ወይ ክትቅይርዎ ትደልዩ መንነት ብጥዕና ድዩ ብሪሌሽንሽፕኩም ድዩ ብገንዘብኩም ድዩ ትከም ብኤኒቲንግ ብድሕሪኡ ድማ ኣብታ ትሕቲኣ ከዓኒ እስኪ ቀለልቲ ከተተግብሮም ትኽእሉ እቲ ፅባሕ ንጎ ክትነብርዎ ትደልዩ ሂወት እንተትነብሩ ነርኩም ከመይ ዓይነት ተግባራት ማሃለውኩም ከዓ እስኪ ክትፅሕፍዎ ፈጥኑ ሕጂ ክንገብሮ ንኽእል ነገር ስለዝኾነ ፕሊስ ለስ ዱ ኢት ጌርኩም ጌርኩም ኣለኹም መስለኒ ከምዚኣ እንተደኣ ጌርና ከዓኒ ናብቲ ኮንክሉዥን ክንኣቱ ንኽእል ኢና ይፊ ከምዚ እናገበርና ክንከይድ እንተደኣ ኸይድና ኣብ መወዳእታ ሓንቲ ክህበኩም ዝደሊ ከዓኒ ነዚ ነገር እዚ ን30 መዓልታት ብረይ ምቁራፅ እንዳተግበርናዮ ምኻድ እዩ
مجمرة እንታይ ንግበር መሲልኩም ዘን ሓደ ክልተ ሰለስተ መዓልታት እንታይ ዓይነት ሰብ ክንከውን ከም እንደልሞ መጀመርያ ንወስን እሱ ምስ ወሰና ግን ብድሕሪኡ ምስቶም ሕልምታት እትዮም ንኸይንጨባብጥ ጌርናሉ ልምድታትና ምዃኑ ተረዲና እቶም ክንኮኖም እቶም ንሕና ፅባሕ ንጎ ምስ ኮንና ክንኮኖም ንኽእል ድማዳት ሕጂ ንፅሓፎም እቶም ልምድታትና ፅባሕ ንጎ ሎሚ ዘርኡ ኮይኖም ፅባሕ ከዓኒ ብሰፊሑ ኩንታላት ኮይኖም ክመፁና ትኽእሉ ስለዚ ለስዱ እንታይ ከተግብር ደለኒ እቲ ሰበት ሕጂ ተትርኽብዎ ነይርኩም ድሕሪ ሓደ ዓመት ክልተ ዓመት እትከም ብድኾነ ዓመታት ምስ ረኸብኩሞስ ከመይ ዓይነት ሰብ እዩ ሰበት እስከረእይዎ ኢኹም ኣበይ ይድውዕል ምስ መን ይድውዕል እንታይ ይደገብር ንጎተሱ እንታይ ዓይነት ሓሳባት እዩ ዘለዎ ከመይ ዓይነት እምነት እዩ ዘለዎ ከመይ ዓይነት ኣካይዳ እዩ ዘለዎ ምስ በዓል መን ይድውዕል እንታይ ድመስል ዕሉ እንታይ ድመስል ሶሻል ሚድያ ንዕኡ መርእይዎ ኢኹም ንዕኡ ፅሓፍዎ ኮፍ ኢልና ኸዋል ንፅሓፎ ኣብዘን ክልተ ሰለስተ መዓልቲ ንሱ ንግበር እነዘን ብድሕሪኡ ግን ነፍስና ቻሌንጅ ንግበርና ነዘን 30 መዓልታት ዝሕጂ ሰዓት ብልኹ ኣነ ኮይኑ ዘይኮንኩ ድነብር እኳ ደኣ እቲ ፅባሕ ንግሆ ሕልሙ ኣስሚሩ ድብህጎ ዓይነት ሂወት ድነብር ሰብ እሱ ዝገብሮ ተግባራት እዩ ድገብር ኢልና ከዓኒ ነፍስና ቻሌንጅ ንግበራ ስለዚ ካብ ንግሆ ክሳብ ምሸት እንታይ ዓይነት ተግባራት ከም ንወስድ ድማ ንርአዮ ኢና ብንግሆ ተሲና ከመይ ኢና ንጅምሮ ውዕልና ምስ መን ንዛራረብ ምስ ፅባሕ ንግሆ ክንጭብጦ ንሓስብ ድለና ሰብ እዩ ስለዚ ንሱ እንታይ እዩ ድገብር ኣመራርዲ ብንግሆ ተሲኡ ወይ ኣርፊዱ ድዩ ትስእ ወይስ ብንግሆ እዩ ትስእ ስለዚ ብንግሆ ትስእ እንተላ ኮይንካ ካብ ብንግሆ ተስእ እንታይ ክሰርሕ እየ ገለ ኣይንበልና ነቲ ፅባሕ ንግሆ ንሓስቦ ዘለና ሰብ ክሃንፅ ዝኽእል ነገራት ሎሚ ከነንግብ ከነፅንዕ ከንርዳእ ይተወሰኑ ንጥፈታት ክንገብር ንኽእል ኢና ከመይ እዩ ስፖርት ዝሰርሕ ዶ ንግሆ ተሲኡ ናይ ፅሞና ግዜ ይወስድ ዶ ናይ ብሓቂ ጆርናል ግብር ዶ እቲ ደልዩ ነገራት ድብህጎ ነገራት ፅሕፍ ዶ ምስጋና ይፅሕፍ ዶ እንደገና ብድሕሪ ናብ ዘይጠቕሞ ሶሻል ሚድያ ቀድሞ ምኻዶ ከዓ ናይ ብሓቂ ናይ ፀሎት ግዜ ኣለዎ ዶ ሙሉእ መዓልቲ ውዕሉ ከመይ ይድውዕል ክረኽቦም ድውዕል ሰባት በዓል መን እዮም ኣጆኻ ድብሉ ናብቲ ተስፋ ድህቡ ከምኡ ዓይነት ሰባት እዮም ወይስ ንድሕሪት ድጎቱ ተስፋ ተስፉ ዝቑርፅ ዓይነት ሰባት እዮም ነዚ ንዕኡ ዶ ምኾንካ ምስራሕ እዩ ውዕሉ ከመይ ድመስል ምሸቱ ከመይ ድመስል ክድቅስ ከሎ እንታይ ድገብር ሰዓት ክንደይ ከድቅስ ቀልጢፉ ድድቅስን ቀልጢፉ ድትስእ እንተደኣ ኮይኑ ንሕና ካብ ሕጂ ሰዓት ከምኡ ምዃኑ እዩ ዘድልየና ንረኽባል ከምዚ ክንገብር ተላኺና በቃ our success is guaranteed በቃ ግዴታ መምፅእ ይተርፍ እዩ ስለዚ ነብስና ቻሌንጅ ንግበራ እሞ ካብ ቀዳማይ ክሳብ መወዳእታ ካብ መጀመርያ ካብ ንግሆ ማለት ክሳብ መወዳእታ ናይ ምሸት ማለት ከመይ ዓይነት ሩቲን እዩ ደሎና ኸ እሙን ጌርና እስኪ ተኣሽሙ ንግበሮ ኢና እሙን ጌርና ንርአዮ ኢና ኤቭሪዴይ ከዓኒ መዓልታዊ ሓደ ነገር ንግበር እዚ ንገብሮ ነገር ከዓ እንታይ እንትርአይኩምኒ ናይ ብሓቂ ክገብሩ እየ ዝብሎ ነገርሲ ገይረ ደ ወይ ምስቲ ክኾነ ዝሓስብ ሰብ ንዕኡ ከጨባብጥሎ ዝክእሉ ተግባራት ሎማዓንተስ ወሲደ ደ ከመይ ውዒለ ንበል ስለዚ ምሸት ነዚ ነገር እዚ ምግምጋም ክኾን ይኽእል እዩ ወይ እውን ምናልባት ኣብ ፍርቂ ሰሙን ምግምጋም ክኾን ይኽእል ወይ ድማ ኣብ መወዳእታ ናይታ ሰሙን እቲኣ ከመይ ውዒሉ ከመይ ቀኒዩ ሰሙነይ ናይ ብሓቂ ክገብሮ ዘለና ነገራት ገይረ ደ ክገብሮ ዘይብሉ ነገራት ኣይተግበርኩ እንደ እንዳበልና ነፍስና እንዳገምገምና ድማ ልክ ዓንተ ከም ትድበልና ነፍስና እንዳገምገምና እቲ ዝጠቕመና ነገር መመሊስና እንዳወሰኽናሉ እቲ ዘይጠቕመና ነገር ከዓ እንዳወንዘፍና እቲ ዝሰርሐልና መንገዲ እንዳረኣና እቲ ዘይሰርሐልና ከዓኒ ኣወንዚፍና ነቲ ዝሰርሕ መንገዲ እንዳተኸተልና ከዓ ነፍስና እንዳገምገምና ንኸይድ ኩሉ ግዜ ብፍላይ ነብስኹም ሕዘተዋ ይኹን ይሲ ማለት ናይ ብሓቂ እቲ ሕልመይ ሕልሙ ነቢሩ ሂወቱ ደስመረ ንብሎ ደለና ናትና መንነት ከምዚ ብመዓልቲ ድውዕል ንሱ ተግብሮ ተግባራት ገይረ ይውዒለ እንታይ ወሲኺ ካብቶም ኣሎም እንዳበላ ጀስት ንእሽተይ ነገራት ንኣብነት ኣብዚኣ ትሪኡ ኣለኹም ኣቶሚክ ሃቢትስ እታ መፅሓፍ እውን ንከተንብቡ ሪኮመንድ ክገብረኩም ኣብኣ እውን ጄምስ ክሌር እንታይ ይብል 1% እንተደኣ ሎማዓንቲ እንዳወሰኽና ኸይድና ኣብ ዓመት ሙሉእ ማዕረ ክንደይ ውፅኢት ከም ነምፅእ ርዱእ እዩ ስለዚ ፕሊስ ኣብቶም ቀለልቲ እንብሎ ግን ከዓ ብጣዕሚ ዓበ ዓወት ከምፅኡልና ዝኽእሉ ነገራት ኣብኦም ትኩረት ምግባር ኣብቶም ናትና ልምድታት ትኩረት ምግባር ከምዚ ጌርና ከዓ ነብስና ቻሌንጅ እንዳሃብና ክንከይድ ተራእኺና እቶም ንብህጎ ሂወት ንኸይነስምር ወይ ሕልምታትና ንኸይነስምር ጌርና ደሎ ሕልሚ ወይ ድኾነ ባህጊ ወይ ድኾነ ራእይ ዘይብልና ኮይኑ ዶ ይኮነ ኣሕዋት እዚ ሲስተም ስለ ዘይብልና እዩ ነዚ ሲስተም እዚ ነዚ ስርዓት እዚ እንተደኣ ሃኒፅናዮ እንደገና ከዓ ንዕኡ ተገዚእና ንኸይድ እንተደኣ ኮይና እመኑን ኣሕዋተይ እቲ ንደልዮ ሕልሚ ኩላትና መስማርና ዘይተርፍ እዩ ከም ተቐዲመ ዝነበርኩኹም ከዓኒ ለስ ቻሌንጅ ኣወርሰር ነብስና ቻሌንጅ ንግበራ ነዘን 30 መዓልታት እስኪ ብኸምዚ መንገዲ ክኸይድ ኣለኒ ንበል ኢና ኣሕዋተይ እዚ ክልተ ግብር እንተደኣ ኸይድና ከዓ ሓወትና ግዴታ ምምፅእ ዶ ይተርፍ ሕዋት ምናልባት እዚ ቪድዮ እዚ ይጠቕሞ እዩ ትብሎ ሂወቱ ንምቕያሩ ይሓስብ ንዘሎ ሰብ ፕሊስ ሓደራኹም ሼር ኣብ ምግባር ኣይተሕመቑ ኢኹም ሳብስክራይብ ምግባሩን ቤተሰብ ኮኑ ኢኹም ነታ ናይ ደወል ምልክት ድማ ትንክፍ ኣበልዋ እሞ ከምዚ ቪድዮ ክንሰድድን ከለና ከዓ ናባኹም መታን ቀልጢፉ ክበፅሐኩም ስለዚ እስኪ ካብተን ክትቅይርዎ እንተሓስቡ ዘለኹም ንስኹም እዚ ዓይነት መንነት ኣለኒ ትብሎ ነገር ተላሃልዩ ድማ
ኣብ ኮመንት ተጻሓፊኹም ምስኣ ኸዓኒ እታ ጽባሕ ንቦ ገና እዛ ፀሓይ ደሞ እዛ ፀሓይ እዚኣ ገና ከይዓረበት እዛ ቪድዮ እዚኣ ውድእ ምስ ኣበልኩም እተተግብርዋ ተግባርን እቲ ውሳነን ከዓ ፍሉይ ሓደራኹም ኣብ ቦታ ኮመንት ኣፍልጡኒ ኢኹም። ነዚ ቻሌንጅ ናይ ወርሒ ዳሃብ ገበርናያ ግን ምናልባት ፋርዘር ክወስዶ ክእለሊ ን6 ወርሒ ዝኾን ቻሌንጅ የድልየኒ ትብሉ እንተደኣ ሃልይኹም ከዓ ብጣዕሚ ኣዝዩ ወሳኒ ዝኾነ ናይ 6 ወርሒ ቻሌንጅ ዝብል ቪድዮ ዝሰራሕናዮ ኣብዚ ክገድፈልኩም ወይ ኣብ ዲስክሪፕሽን ኣለኩም ወይ እውን ኣብዚ ኣዳትኩም ኣብ ዝቕፅል ቪድዮ ክሳብ ንራኸብ ድማ ምዝ ቻሌንጅ ክገድፈኩም እየ። ሰናይ ሰላም ኣብ ዘለኩም